ፕረዚደንት ኢሳያስ ኣፈወርቂ ኣብ ስነ ስርዓት ቃለ መሓላ ሓድሽ ፕረዚደንት ሪፓብሊክ ምስሪ ኮይኑ ዝተመርጸ ዓብዱልፈታሕ ኣልሲሲ ድሕሪ ምስታፍ ሎሚ ኣብ ሰዓታት ቅድሚ ቀትሪ ናብ ሃገሩ ተመሊሱ። ፕረዚደንት ኢሳያስ ኣብቲ መራሕቲ ዝተፈላለያ ሃገራትን መንግስታትን ዝተረኽብሉ ትማሊ 8 ሰነ ኣብ ካይሮ ኣብ ዝርከብ ቤተ መንግስቲ ኣብ ዝተኻየደ ጽምብል ዝተሳተፈ ብመንግስቲ ምስሪ ብዝተገብረሉ ወግዓዊ ዕድመ መሰረት እዩ። ኣብ እዋን እቲ ጽምብል ፕረዚደንት ኢሳያስ ንፕረዚደንት ዓብደልፈታሕ ኣልሲስን ንህዝቢ ምስርን ዮሃና ድሕሪ ምባል፣ ሪፓብሊክ ምስሪ ናብቲ ንቡር ቦታኣን ጽልዋኣን ንኽትምለስን ኣብቲ ዞባ ኣፍሪቃን ማእከላይ ምብራቕን ድማ ሃናጺ ተራኣ ንኽትጻወትን ዘለዎ ጽኑዕ እምነት ገሊጹ። ብዘይካዚ ኣብቲ ኣጋጣሚ ፕረዚደንት ኢሳያስ ምስ ዝተፈላለዩ መራሕቲ ሃገራት ዓረብን ኣፍሪቃን ተራኺቡ ተዘራሪቡ። ፕረዚደንት ኢሳያስ ኣፈወርቂ ኣብ ስነ ስርዓት ቃለ መሓላ ፕረዚደንት ዓብዱልፈታሕ ኣልሲሲ ንምስታፍ ትማሊ ኣብ ሰዓታት ንግሆ ናብ ካይሮ ምጋሹ ይፍለጥ። ብምክትል ፕሬዚደንት ዝተመርሐ ልኡኽ ፌደሬሽን ደቂ ኣንስትዮ መላእ ቻይና ካብ 8 ሰነ ጀሚሩ ኣብ ኤርትራ ናይ ሰለስተ መዓልትታት ምብጻሕ ይፍጽም ኣሎ። እቲ ቻይናዊ ልኡኽ ሎሚ ምስ ፕረዚደንት ሃማደን ሓላፊ ቁጠባዊ ጉዳያት ህግደፍን ተራኺቡ ዘትዩሎም። ሃብቶም ፍረዝግን ዘዳለወ ጸብጻብ ሓይሎም በረቐ ከቕርቦ እዩ። ፕሬዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ልኡል ገብረኣብ ብምክትል ፕሬዚደንት መንግ ጂያኦሺ ንዝተመርሐ ልኡኽ ፌደሬሽን ደቂ ኣንስትዮ መላእ ቻይና ኣብ ቤት ጽሕፈታ ተቐቢላ ኣዘራሪባ። ኣብቲ ብ9 ሰነ ዝተኻየደ ርክብ ክልቲአን ሰበ ስልጣን ኣብ ምድንፋዕ ዝምድና ክልቲኡ ማሕበራት ዘተኮረ ዘተ ኣካይደን። ወይዘሮ ልኡል ድሕሪ እቲ ርክብ ንኤሪና ብዝሃቦት ሓበሬታ፣ ዝምድና ክልቲኡ ማሕበራት ድሕሪ እቲ ኣብ 1995 ዝተኻየደ ዋዕላ ቤጂንግ ዝጀመረን ብምብጽጻሕ ኣባላት ክልቲኡ ወገናት እናሓየለ ዝመጽእ ዘሎን ምዃኑ ብምብራህ፣ ዘሎ ዝምድናታትን ምድግጋፍን ብዛዕባ ዝሕይለሉ መንገድታት ብዕምቆት ከም ተዘተየ ገሊጻ። ምክትል ፕሬዚደንት ፌደሬሽን ደቂ ኣንስትዮ መላእ ቻይና መንግ ጂያኦሺ ብጊድኣ፣ ኣብ መንጎ ክልቲኡ ማሕበራት ዘሎ ዝምድናታት ብዛዕባ ዝምዕብለሉ ነጥብታት ብሰፊሑ ከም እተመያየጣ ብምጥቃስ፣ ሃማድኤ ዕላማታቱ ንምውቃዕ ኣብ ዘካየዶ ጻዕሪ ደገፍ ማሕበራ ከም ዘይፍለዮ ኣረጋጊጻ። እዚ ከምዚ ኢሉ እንከሎ፣ እቲ ቻይናዊ ጉጅለ ምስ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረ ህይወት ተራኺቡ፣ ብዛዕባ ገስጋስ ዝምድናታት ኤርትራን ቻይናን፣ ከምኡውን ኣብ ዝተፈላለዩ ጽላታት ተበጺሑ ዘሎ ናይ ምትሕግጋዝ ምዕባለታት ድሕሪ ምዝርራብ፣ ኣብ መንጎ ማሕበራት ደቂ ኣንስትዮ ክልቲአን ሃገራት እናሓየለ ዝመጽእ ዘሎ ዝምድና መርኣያ ናይቲ እናደንፍዐ ዝመጽእ ዘሎ ምትእስሳር ከም ዝኾነ ኣቶ ሓጎስ ገብረ ህይወት ኣብሪሆም። ምክትል ፕሬዚደንት ፌደሬሽን ደቂ ኣንስትዮ መላእ ቻይና መንግ ጂያኦሺ ብወገና፣ ንተሳትፎን ተራን ኤርትራውያን ደቂ ኣንስትዮ ኣብ ሓርነታዊ ቃልስን ዕማማት ቁጠባዊ ሓርነትን ዘለዋ ኣድናቖት ብምግላጽ፣ ንጡፍ ተሳትፎ ደቂ ኣንስትዮ ኣብ ዝተፈላለዩ ጽላታት መንግስቲ ኤርትራ ኣብ ምዕሩይነት ጾታ ንዘለዎ መትከል ዘነጽር ከም ዝኾነ ገሊጻ። ብዘይካዚ እቲ ቻይናዊ ልኡኽ ደቂ ኣንስትዮ ነብሰን ንክኽእላ ኣብ ዝተፈላለየ ከባቢታት ከተማ ኣስመራ ብሃማድኤ ንዝተመስረተ ትካላት ተዓዚቡ። ኣብ ኤርትራ ናይ ሰለስተ መዓልታት ምብጻሕ ዝፍጽም ዘሎ ልኡኽ ፌደሬሽን ደቂ ኣንስትዮ መላእ ቻይና፣ ኣቐዲሙ ብ8 ሰነ እውን ውጽኢት ናይቲ ብኣባላት ማሕበር ደቂ ኣንስትዮ ኤርትራ ኣብ ከባቢ እምባደርሆ ዝተሰላሰለ ናይ ምግራብን ምዕቃብ ማይን ሓመድን ንጥፈታት፣ ከምኡውን ኣብ ከተማ ኣስመራ ዝርከብ ብሃማድኤ ዝመሓደር ማእከል ጂምናዝየም ከም ዝበጽሐን ብዛዕባ እቲ ዝተሳለጠ ስራሕ መብርሂ ከም እተዋህቦን ይፍለጥ። ፍልጠትን ሞያን ዝዓጠቐ መንእሰይ ኣብ ምህናጽ ብልጽግቲ ሃገር ዓቢ እጃም ከም ዘለዎ ዝሰሓት ኣይኮነን። ኣብ ዝተፈላለየ ኮሌጃት ሃገርና በብግዜኡ ዝፈሪ ዘሎ ዓቕሚ ድማ ናይዚ ኣብነት እዩ። ዝሓለፈ ዓርቢ ዝተመረቑ ተምሃሮ ኮሌጅ ስነ ፍልጠትን ቴክኖሎጂን ባሕሪ ሞያዊ ጸጋታቶም ናብ ረብሓ ህዝብን ሃገርን ንምውዓል ድልውነቶም ኣረጋጊጾም ኣለዉ። ንጸብጻብ ወኪል ኤሪና ኢብራሂም ዑመር፣ ኤልሳ ተስፋማርያም ከተቕርቦ እያ። ብ6 ሰነ ዝተመረቑ ተምሃሮ ኮሌጅ ስነ ፍልጠትን ቴክኖሎጂን ባሕሪ ሱታፌኦም ኣብ መደባት ልምዓት ክብ ብምባል ሞያዊ ጸጋታቶም ኣብ ረብሓ ህዝብን ሃገርን ከም ዘውዕልዎ ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በብእዋኑ ክኽፈታ ዝጸንሓ ትካላት ትምህርቲ ፍልጠትን ሞያን ዝዓጠቐ መንእሰይ ኣብ ምፍራይ ልዑል ኣበርክቶ ይገብራ ከም ዘለዋ ንነብሶም ከም ኣብነት ብምጥቃስ፣ ከስርሖም ዝኽእል ትምህርቲ ደሊቦም ምህላዎም ኣረዲኦም። ንዝተማሃርዎ ብግብራዊ ስራሕ ብምህብታም፣ ንዘይተመዝመዘ ዕቑር ጸጋታት ባሕርና ኣብ ጥቕሚ ሓፋሽ ንምውዓሉ ርሒብ ባብ ተኸፊትሎም ከም ዘሎ ብምብራህ፣ ንዕብየትን ብልጽግናን ኤርትራ ኣብ ዝሰላሰል ዘሎ ዕማም እጃሞም ከም ዘበርክቱ ኣረጋጊጾም። እቲ ቪዥን ክህሉ ከሎን እቲ ታይም ዲቪዥን እንድሕር ኣሎ ኣብዚ ክትበጽሕ ትኽእል ማለት እዩ። ደቆም መጻኢኦም ዘውሕስ ፍልጠት ዓጢቖም ኣኽሊል ዓወት ምድፍኦም ልዑል ሓበን ከም ዝስምዖም ዝሓበሩ ወለዲ ብወገኖም፣ ስድራ ቤታት ንደቆም ቅኑዕ ስነ ምግባር ናይ ምትሓዝ ሓላፍነት ከም ዘለዎም ጠቒሶም፣ ሳላ መንግስቲ ዝገብሮ ዘሎ ወፍሪ፣ ደቆም ንነብሶምን ሃገሮም ዝጠቅም ፍልጠት ደሊቦም ከም ዘለዉ ብምምልካት፣ ብዝተመረቕሉ ዓውዲ ንርሁው መጻኢ ሃገሮምን ህዝቦምን ብቕንዕናን ተወፋይነትን ከገልግሉ ዘለዎም ጽኑዕ እምነት ገሊጾም። ፍረ ጻምኦም ብምዃኑ በርቲዖም ንሃገሮምን ንህዝቦምን ከገልግሉ፣ ነዚ ኩሉ ኣብ ዘብቅዖም ብጻዕሩ ብስቤዝኡ ስጋዕ እዚ ሰዓት እዚ፣ እዚ ኩሉ 3 ዓመት ተማሂሮም ኣብዚ ፍረ ጻማ እዚ ዝገበሩ ንህዝቦምን ንሃገሮምን ንኸገልግሉ ሰብ ምሉእ ተስፋ ኢና። ብነጻ ምሂሩ ብሓልዮት ናይ ህዝቡ ከምቲ ዕላማ ናይቲ መንግስቲ ንህዝቡን ንሃገሩን ከገልግል ሓደራ እብል ኣነ። ኮለጅ ስነ ፍልጠትን ቴክኖሎጂን ባሕሪ ብ6 ሰነ 122 ተማሃሮ ብዲግሪን ዲፕሎማን ከም ዘመረቐ ይፍለጥ። ኣብ ገማግም ባሕሪ ዞባ ደቡባዊ ቀይሕ ባሕሪ ወቕቲ ንቑጽ ዓሳ ንምምዝማዝ ሓያል ስራሕ ይካየድ ከም ዘሎ ኣብቲ ስራሕ ዝተዋፈሩ ዜጋታት ገሊጾም። ኣቶ ዓብደላ ዒሳን ወይዘሮ ሞሚና ኣሕመድ ዓልን ንኤሪና ኣብ ዝሃብዎ ሓበሬታ፣ ስራሕ ንቑጽ ዓሳ ወቕቲ ዝሓትት ጾታን ዕድመን ዘይፈልን ልዑል ጠለብ ዝርከቦን ምዃኑ ብምግላጽ፣ ኣብቲ ስራሕ ብስድራ ከይተረፈ ብምውፋር ይነጥፉ ከም ዘለዉ ሓቢሮም። ንሳቶም ብተወሳኺ፣ ንቑጽ ዓሳ ካብ ምግፋፍ ክሳብ ተኣርዩ ኣብ መሸማዕ ዝኣቱ ልዑል ናይ ምትሕግጋዝ መስርሕ ዝሓልፎ ምዃኑ ብምሕባር፣ ደቆም ኣገባብ ኣሰራርሕኡ ክፈልጡን ባህሊ ምትሕግጋዝ ክወርሱን ባይታ ዝፈጥር ምዃኑ ኣረዲኦም። ጸጋታት ባሕሪ ኣብ ረብሓ ህዝብን ሃገርን ክውዕል መንግስቲ ኣብ መሳለጥያን ዋጋን ዝገብሮ ዘሎ ምትብባዕ ዓቢ ሓገዝ ይኾኖም ከም ዘሎ ዝገለጹ ኣቶ ዓብደልቃድር መሓመድን መሓመድ ኣሚንን ብጊደኦም፣ ኣብዚ ግዜ እዚ ብዙሓት ሰባት ኣብ ስራሕ ንቑጽ ዓሳ ክነጥፉ ዝረኣዩ ዘለዉ ውጽኢት ናይቲ ምትብባዕ ምዃኑ ጠቒሶም፣ ተፈጢሩ ንዘሎ ዕድላት ብዝግባእ ተጠቒሞም ውሕስነት መግቢ ንምርግጋጽ እጃሞም ከበርክቱ ምዃኖም ብምርግጋጽ ንዝግበረሎም ዘሎ ደገፍ ኣመስጊኖም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣቶ ገርጊስ ግርማይ ኣብ ገማግም ባሕሪ ራስ ታርማ ተዋፊሮም ዝርከቡ ገፈፍቲ ዓሳ ንዘካይድዎ ዘለዉ ስርሓት ድሕሪ ምዕዛብ፣ ንጥፈታቶም ንምድንፋዕ ምምሕዳር ዞባ ዘድሊ ሓገዝ ክገብረሎም ምዃኑ ሓቢሩ። መንእሰያት በብኸባቢኦም ተወዲቦም ናብ ታሪኻዊ ቦታታት ሃገርና ዘካየድዎ ዑደት ንዝጸንሖም ኣፍልጦ ዝድርዕ እዩ። መንእሰያት ዞባ ሰሜናዊ ቀይሕ ባሕሪ ኣብ ታሪኻዊ ድፋዓት ናቕፋን ኣፍዓበትን ዘካየድዎ ዑደት ድማ ኣካል ናቱ እዩ። ወኪል ኤሪና ሄርሞን መኮንን ዘዳለዎ ጸብጻብ ኣሎ፣ ብርሃነ ዓንደመስቀል ከቕርቦ እዩ። ካብ ንኡሳን ዞባታት ገልዓሎ፣ ፎሮ፣ ባጽዕ፣ ጊንዳዕ፣ ሽዕብ፣ ኣፍዓበት፣ ቅሮራን ናቕፋን ዝተዋጽኡ 70 መንእሰያት ዞባ ሰሜናዊ ቀይሕ ባሕሪ፣ ካብ 1 ክሳብ 4 ሰነ ኣብ ታሪኻዊ ድፋዓት ናቕፋን ኣፍዓበትን ዑደት ኣካይዶም። እቶም መንእሰያት ኣብ ዓሽሩም ከባቢ ከተማ ናቕፋ ዘለዉ ድፋዓት፣ ትሕተ ባይታዊ ኣባይቲ፣ ከምኡ እውን ዕርድታት እምባ ደንደንን ክበጽሑ እንከለዉ፣ ኣብ መቓብር ሓርበኛታት ፊደልፈ ድማ ገረብ ስዉኣት ድሕሪ ምኹስኳስ፣ ሰነዳዊት ፊልም ምድምሳስ ናደው እዝን ምሕራር ናቕፋን ተዓዚቦም። ኣብ ኩሉ እቲ ዝበጽሕዎ ታሪኻዊ ቦታታት፣ ኣብቲ ውዕሎ ብዝተሳተፉ ተጋደልትን ነበርትን፣ ንታሪኽ መስተንክራዊ ገድሊ ኤርትራ ሓቒፎም ዝርከቡ ኣሰራት፣ ከም መዕቆቢ ዘገልግሉ ዝነበሩ ትሕተ ባይታዊ ኣባይቲ፣ ከምኡ እውን ዝተራእየ ጅግንነት መብርሂ ተዋሂብዎም። ሌተና ኮሎኔል ፍትው ነጋሲ ኣብ ዝሃቦ መግለጺ፣ ኣብ ነፍሲ ወከፍ ስድሪ መሬት ሳሕል ረዚን ታሪኽ ከም ዘሎ ብምጥቃስ፣ ኣስማት ዕርድታት ጀጋኑን ዝተሰየመሉ ምኽንያታትን ትርጉሙን፣ ታሪኻዊ ፍጻሜታት፣ ኣተሃናንጻ ናይቲ ድፋዓትን ስትራቴጂካዊ ኣቀማምጥኡን ብዝምልከት ዝርዝራዊ መግለጺ ሂቡ። እቶም መንእሰያት ዑደቶም ድሕሪ ምዝዛም ንኤሪና ኣብ ዝሃብዎ ቃል፣ ኣብቲ ቦታ ጅግንነት ብኣካል ምብጽሖም ዝፈጠረሎም ጦብላሕታ ብምግላጽ፣ መደባት ምውራስ እዋናዊ ሕቶ ምትእስሳር ወለዶታት ስለ ዝኾነ፣ መንእሰያት ናብ ታሪኻዊ ቦታታት ብምብጻሕ ብኣካል ዝዕዘብሉ ዕድል ክፍጠርን ኩለን ኣካላት ኣብዚ መዳይ እዚ ብዕቱብ ክሰርሓን ተላብዮም። ኣብ ንኡስ ዞባ ደቀምሓረ፣ ጽጉማት ኣለይቲ ስድራ ደቂ ኣንስትዮ ሞያ ቀሲመን ቀጻሊ ምንጪ እቶት ንኽህልወን ክካየድ ብዝጸንሐ ጻዕሪ፣ 83 ደቂ ኣንስትዮ ብስነ ጽባቐ ጸጉሪ ሰልጢነን። ኣብቲ ናይ ምምራቕ ስነ ስርዓት፣ ሓላፊ ጨንፈር ሃማመተኤ ኣብቲ ንኡስ ዞባ መንእሰይ ፊልሞን መስፍን ኣብ ዘስምዖ ቃል፣ ሃማመተኤ ብሓድሽ ኣወዳድባ ሓይሉ ኣብ ምድንፋዕ ዓቕሚ መንእሰያት ኣተኲሩ ይሰርሕ ከም ዘሎ ጠቒሱ፣ እቲ ሓላፍነት ግን ነቲ ማሕበር ጥራይ ዝግደፍ ስለ ዘይኮነ፣ ኩለን ኣካላት መንግስትን ብሕትን ክተሓባበራን ብውህደት ክሰርሓን ተላብዩ። ኣብቲ ኣጋጣሚ ሲስተር ገነት ስዩም ብዛዕባ ጥዕናን ተራ ደቂ ኣንስትዮ ኣብ ምምሕልላፍ ክብርታት ሕብረተሰብን ዝምልከት ኣስተምህሮ ከም ዝሃበት ወኪል ኤሪና ሓቢሩ። ሃማመተኤ ኣብ ውሽጢ እዚ ሽዱሽተ ኣዋርሕ ኣብ ንኡስ ዞባ ደቀምሓረ ኣብ ዝወደቦ ስልጠናታት ብትልሂት፣ ድራማ፣ ስነ ጽባቐ ጸጉሪ ርእስን ካልእን 438 ዓቕሚ ሰብ ከም ዘሰልጠነ ሰነዳቱ የመልክቱ። ብ27 ግንቦት 2014 ኣብ ከባቢ ደጎሊ ንኡስ ዞባ ባጽዕ ብሰንኪ ዘጋጠመ ሓደጋ ባርዕ ቤቶምን ንብረቶምን ዝሰኣኑ 15 ስድራ ቤታት ሓገዝ ተገይሩሎም። እቲ ሓገዝ 135,550 ናቕፋ ጥረ ገንዘብን ልዕሊ 100,000 ናቕፋ ዝግመት መግብን ክዳውንትን ከም ዘጠቓልል ወኪል ኤሪና ሓቢሩ። እቲ ዝተገብረ ደገፍ ብኣባላት ክፍለ ሰራዊት 61፣ ሎጂስቲክ ሚኒስትሪ ምክልኻል፣ ሓይሊ ባሕሪ፣ ቤት ጽሕፈት ኣውቃፍ ከተማ ባጽዕ፣ ምምሕዳር ዞባ፣ ማሕበር ሓረስቶት ደጎሊ፣ ነበርቲ ከባቢታት እምኩሉ፣ እምበርምን ሕጥምሎን፣ ከምኡውን ወናኒ ፎርኖ ኣቶ ሳልም ኣሕመድን ስድራ ነፍስሄር ዖባ ሚካኤል በርሀን ዝተበርከተ ምዃኑ ምምሕዳር ከተማ ባጽዕ ኣፍሊጡ። ኣብቲ ናይ ምርኽኻብ ስነ ስርዓት ኣመሓዳሪ ከተማ ባጽዕ ኣቶ ኪዳነ ወልደስላሰ ብዘስምዖ ቃል፣ እቲ ሓገዝ ዝተረኽበ ምምሕዳር ከተማ ባጽዕ ድሕሪ እቲ ሓደጋ ብህጹጽ ሓይሊ ዕማም ኣቒሙ ብዘካየዶ ምንቅስቓስ ከም ዝኾነ ኣብሪሁ። እቶም ኣባይቶምን ንብረቶምን ዝተቓጸሎም ዜጋታት ንኤሪና ኣብ ዝሃብዎ ሓበሬታ፣ እቲ ቅልጡፍ ሓገዝ መርኣያ ናይቲ ምትሕግጋዝ ባህሊ ህዝቢ ኤርትራን ሓልዮት መንግስትን ምዃኑ ጠቒሶም፣ ረኺቦሞ ብዘለዉ ዕድል ህይወቶም ከመሓይሹ ከም ዝጽዕሩ ኣረጋጊጾም። ኣመሓዳሪ ከባቢ 3 ኣቶ ዘርእሰናይ ጋይም ብወገኑ፣ እዚ ብዝተፈላለያ ትካላት መንግስትን ውልቀ ሰባትን ዝቐረበ ሓገዝ ከም መትከሊ እግሪ ዘገልግል ኮይኑ፣ ኣብ መጻኢ ዝምልከቶ ኣካል ኩነታቶም ክከታተል ዘለዎ እምነት ብምግላጽ፣ ነቶም ኣበርክቶ ዝገበሩ ትካላትን ውልቀ ሰባትን ኣመስጊኑ። ኤርትራውያን ፕሮፌሽናላት ተቐዳደምቲ ናትናኤል ብርሃነን ዳንኤል ተኽለሃይማኖትን ኣብ ሓያል ውድድራት ተጸሚዶም ኣለዉ። ሙሉእ ትሕዝትኡ ኣማኑኤል ኣልኣዛር ብመልክዕ ጸብጻብ ከቕርቦ እዩ። ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ ትማል ሰንበት ኣብ ዝጀመረ ውድድር ክራይቴሪዩም ዱ ዶፊነ ብባንዴራ ሃገሩ ዝተሰርሐት ማልያ ለቢሱ ተወዳዲሩ። ኣብቲ 10 ኪሎ ሜተር ዝርሕቀቱ ናይ ግዜ ውድድር ናትናኤል ብርሃነ ካብ ተዓዋቲ እቲ መድረኽ ክሪስ ፍሩም ብ1 ደቂቕን 1 ካልኢትን ድሒሩ መበል 117 ደረጃ ምሓዙ ውጽኢት ውድድር ኣነጺሩ። ተዓዋቲ ክራይቴሪዩም ዶፊነ ዝሓለፈ ዓመት እንግሊዛዊ ክሪስ ፍሩም ድሮ ኣብ መኽፈቲ ቢጫ ማልያ ክለብስ እንከሎ፣ ስጳኛዊ ውሩይ ተቐዳዳማይ ኣልቤርቶ ኮንታዶር ድማ ካብ ፍሩም 8 ካልኢታት ድሒሩ ካልኣይ ደረጃ ሒዙ። ኤርትራዊ ተቐዳዳማይ ናትናኤል ብርሃነ ዝሓለፈ ሰሙን ኣብ ከተማ ኣስመራ ኣብ ዝተኻየደ ውድድር ሻምፒዮን ኤርትራ 2014 ኣብ ናይ ግዜ ውድድር ቀዳማይ ደረጃ ድሕሪ ምሓዙ እዩ ኣብዚ ዓመት ኣብ ዘካየዶ ናይ ግዜ ውድድራት ብባንዴራ ሃገሩ ዝተሰርሐት ማልያ እናለበሰ ክወዳደር። ውድድር ክራይቴሪዩም ዶፊነ ምንኣስ ቱር ዲ ፍራንስ ተባሂሉ ኣብ ጽርግያታት ናይ ቱር ዲ ፍራንስ ዝዳሎ ከቢድ ውድድር ኮይኑ፣ ጋንታታት ኣብዚ ውድድር ብቕዓት ተቐዳደምተን ድሕሪ ምዕዛብ እየን ኣብ ውድድር ቱር ዲ ፍራንስ ዝሳተፉ ትሽዓተ ተቐዳደምቲ ዝመርጻ። ኣብ ዝቕጽል ሸውዓተ መድረኻት ናትናኤል ብርሃነ ብቕዓት ምስ ዘንጸባርቕ ናይ መጀመርያ ኤርትራዊ ተሳታፊ ቱር ዲ ፍራንስ ናይ ምዃን ተኽእሎ ክህልዎ እዩ። ካብ ዜናታት ቅድድም ብሽክለታ ከይወጻእና እንከለና፣ ኤርትራዊ ተቐዳዳማይ ክለብ ኤምቲኤን ኩበካ ዳንኤል ተኽለሃይማኖት ኣብቲ ናይ ክልተ ሓይሊ ፈረስ ደረጃ ዘለዎ ዙር ሉክዘምበርግ ክሳተፍ ድሕሪ ምቕናይ፣ ኣብ መወዳእታ መድረኽ ኣንጸባራቒ ውጽኢት ኣመዝጊቡ። ቀዳመይቲ ናይ ፕሮሎግ ውድድር 2.5 ኪሎ ሜተር ዝሸፈነት ናይ ውልቂ ናይ ግዜ ውድድር ኮይና፣ ሆላንዳዊ ዳኒ ቫን ፖቨል ብ3 ደቂቕን 58 ካልኢትን ተዓዊቱላ። ኣባል ክለብ ኤምቲኤን ዳንኤል ተኽለሃይማኖት ድማ ካብዚ ዕዉት ተቐዳዳማይ ብ26 ካልኢታት ድሒሩ መበል 36 ደረጃ ሒዙ ውድድሩ ፈጺሙ ነይሩ። ንጽብሒቱ ኣብ ዝተኻየደ 172 ኪሎ ሜተር ኣብ ዝሸፈነት ቀዳመይቲ መድረኽ ጎላጉል ዝዓብለሎ ምስ ምንባሩ፣ ቤልጂማዊ ኣንድሬ ግሪፐል ካብ ክለብ ሎቶ ቤሊሶ ብ4 ሰዓትን 34 ደቂቕን ክዕወት እንከሎ፣ ብዘይካ ኣርባዕተ ተቐዳደምቲ፣ እቶም 100 ተቐዳደምቲ ብተመሳሳሊ ሰዓት እዮም ውድድሮም ፈጺሞም። ዳንኤል ድማ ብተመሳሳሊ ሰዓት መበል 38 ደረጃ ሒዙ። ዳንኤል ኣብታ ናይ መወዳእታ ትማል ሰንበት 8 ሰነ ዝተኻየደት ራብዐይቲ መድረኽ ሳልሳይ ደረጃ ብምሓዝ ብሉጽ ውጽኢት ኣመዝጊቡ። ነዚ መድረኽ ቤልጂማዊ ኣንድሬ ግሪፐል ደጊሙ ክዕወተሉ እንከሎ፣ ዳንኤል ተኽለሃይማኖት ምስታ 14 ካልኢታት ተፈንቲታ ዝመጸት ዓባይ ጉጅለ ብምዃን ሳልሳይ ደረጃ ሒዙ ውድድሩ ፈጺሙ። በዚ መሰረት ብናይ ኣርባዕተ መድረኻት ውጽኢት ዳንኤል ካብ ተዓዋቲ እዚ ውድድር ማቲ ብሬስቸል 1 ደቂቕን 1 ካልኢትን ድሒሩ መበል 11 ደረጃ ሒዙ ውድድሩ ፈጺሙ ኣሎ።